ሃሎ ኣዜብ፣ ከመይ ቀኒኹም? ከመይ ኣለኹም? ሕጂ ከዓኒ IM እንታይ IM እየ ክገልጽ ደልየ ዘለኹ ብዝከኣለኒ መጠን። እንታይ ኮይነ ጠፊአ ድሕን ኢልኩም ከዓኒ ቢዚ ስለ ዝነበርኩ እየ። እዚ ከዓኒ ብጓለይ ተዳልዩ ጽሕፈት እዩ ተቀሪቡ ዘሎ። ኣነ ክገልጾ ከፍትን እየ። እዚ ሕጂ ኣነ ሒዘዮ መፅየ ዘለኹ ንሕና ንኽንዓብየሉ ኢለ እየ ኣምፅየዮ ዘለኹ። ብዙሕ ነገር ኣሎ ኣብ ፅሑፍ፣ ኣብ መፅሓፍ ቅዱስ ይኹን ኣብ ቁርኣን፣ ግን ንሕና ደይ ንፈልጦ ንዓና ጥቕሚ፣ ግን ኣንፈቱ ስለ ዝሰሓተ ከመይ ጌርና ነዚ ኣባራቢርና ነፍስና ንመፍለጢ፣ ናብራና ንመፀበቒ ወይ ከዓ ንመሐደሲ ክንጥቀመሉ። እዚ ኣነ ዝዛረቦ ዘለኹ ንኹሉ እዩ፣ ነስላም፣ ንክርስትያን፣ ንኩሉ እዩ፣ ንኩሉ ዓሌት፣ ንኩሉ ሰብ እዩ። ንኩሉ ሰብ ነብሱ ክፈልጥ ዝደለየ ማለት እዩ። ኩሉ ናተይ ኤም፣ ናተይ ጎል፣ ናተይ ድደልዮ ኣነ፣ እቲ ኣነ ዝፈልጦ ሰብ ክፈልጦ ኢለ ስለ ዝደሊ፣ ናይ ግድን እዚ ኸ ክፍለጥ ኣለዎ ኢለ ስለ ዝኣምን እየ። ኦኬ፣ ሕጂ እዚ ኤክሶደስ ይብልዎ ብእንግሊዝ፣ ብትግርኛ ግን ዘፀኣት እዩ ዝበሃል። ኣነ ንገዛእሰይ እዚ ሓድሽ እዩ። ድሕን ዝኾነ ነገር እዚ ከምኡ ኣይኮነን ወይ ከዓኒ እዚ ከምዚ ደስ ይብለና እዩ፣ ብዝያዳ ከምዚ ክንፈልጥ ኢና ትብሉ ኣብ ኮመንት ጽሓፍዎ። ሽዑ ብሓደ ኮይንና ክንምዕብል ማለት እዩ። ኣነ ንገዛእሰይ ከማን ካብ ናታትኩም ፊድባክ ይመሃር እየ። ኮመንት ግበሩ፣ ሼር ግበሩ፣ ላይክ ከዓ ኣይትሕመቑ ኢኹም። And subscribe as well ከዓኒ። ኦኬ፣ ሕጂ እንታይ ይብል ኣሎ እዚ ዘፀኣት 3:13? ሙሴ ንኣምላኽ ናብ ደቂ እስራኤል ምስ ከድኩ ስሙ መን እንተበሉኒ እንታይ ክብሎም እየ በሎ። እዚኣ ኣላ። ኦኬ፣ ሕጂ ብእንግሊዝ ከዓ ከንብባ እየ። ንእሽተይ ፍልይ ትብል፣ ንእሽተይ ግን ክንሪኦ ከነስተውዕለሉ ናይ ግድን ኣለና። ሕጂ ይብል ኣሎ፣ Moses said to God, "When I come to the children of Israel and say to them, 'The God of your father has sent me to you,' and they say to me, 'What is his name?' What am I to say to them?" እዚ ሕጂ ይብል ኣሎ፣ ልክዕ ከምታ ናትና እያ፣ ግን ሓንቲ ንእሽተይ ከምታ ካብ መፅሓፍ ቅዱስ ናትና፣ ግን ኣብዚ ንእሽተይ ትብል ኣላ፣ እቲ ፋዘር ዝብል ኣሎ። Your fathers፣ ነቲ ፈጣሪ ናይ ኣቦኻትኩም ሲ እቲ God ናይ ደቂ እስራኤል ዝበለ፣ እስራኤል ኮይኑ ዝስምዓና ኣነ ኩሉ ህዝቢ ማለት እዩ። ኩሉ ሰብ፣ እስራኤል ሰብ ማለት እዩ ዝብል ሓደ ዓሌት ጥራሕ ኣይኮነን። ምክንያቱ ሓደ ዓሌት ጥራሕ ክኾኑ ኣይክኽእሉን እዮም። ብፍፁም፣ ብፍፁም ክኾኑ ኣይክእሉን እዮም። ንሕና ደቂ ኣብርሃም ኢና፣ ደቂ እስራኤል እዮም። ግን እቲ ናይ ቀደም ኣቦታትና ዝምልኽዎ መልኣኽ ፈጣሪ ማለት እዩ እዚ። ኦኬ፣ ሕጂ ኣብዚ ከዓኒ ኣብታ ትሕቲኣ እዚኣ 3:13፣ እዚኣ ከዓ 3:14 ከዓ ትብል፣ ዘፀኣት ማለት እዩ። ብትግርኛ ኤክሶደስ ከዓ ብእንግሊዘኛ እዩ ድብል ዘሎ። ብትግርኛ መጀመርታ ከንብባ እየ፣ ዳሕራይ ከዓ ብእንግሊዝ። እዚኣ ክትብል ኣላ፣ ኣምላኽ ከዓ ንሙሴ እቲ ኣለኹ፣ ኣለኹ። ኦኬ፣ ሕጂ እዚኣ ኣስተውዕላ፣ እንታይ ኣለኹ? ኣለኹ እየ ዘለኹ በሎ። ኣምላኽ ከዓ ንሙሴ እቲ ዘለኹ፣ ዘለኹ እየ ዘለኹ በሎ። በሎ ድማ፣ ኦኬ፣ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም። ሕጂ መን እዩ ኣለኹ? መን እዩ ኣለኹ? መን እዩ ኣለኹ? እዚ ኣብ ናይ መፅሓፍ ቅዱስ ናይ ትግርኛ ኣሎ። ኣብ ዘፀኣት ዋላ ኤክሶዶስ 3:14 ኣለኹ። መን እዩ ኣለኹ? ብእንግሊዝ ክብሎ እየ ሕጂ። ብእንግሊዝ ንእሽተይ ንዓይ ቀለል ንኸውን፣ ትርጉሙ ከዓ ንክረኽቦ መስለኒ። ካብ ኣለኹ፣ መን እዩ ኣለኹ? ኣለኹ፣ ኣለኹ እየ ዘለኹ። እንታይ ኣለኹ እየ ዘለኹ? እዚ ይርዳእ ኣይርዳእን። ንሕና ሕጂ ግን እዚ እቶም ቀደም ፈልጥዎ ነይሮም ቋንቋኦም እዩ። ሕጂ እቲ ቋንቋታት ንብዙሕ ዓመታት ስለ ብመግዛእቲ ይኹን ብሕሰም ብመከራን ስለ ደየማዕበልናዮ፣ እቲ ቋንቋ ከመን እንዳጠፍአ፣ እንዳጠፍአ፣ እንዳጠፍአ ሽዑ ንዓና ክርድኣና ይኽእል ኢና። እንከለና፣ ኣለዉ ከዓ ስርሖ ኢሎም ከዓ ንዕኡ ከዓ ኣንፈቱ ደስሕትዎ። ሕጂ ኣብ እንግሊዝ ክንርኢ ኢና። ኣብ እንግሊዝ ከዓ ብል ኣሎ፣ "And God said to him, I am what I am." ሕጂ "I am what I am, I am what I am" እንክውድኣ እሞኒ፣ and he said, "Say to them, to the children of Israel, I am send me to you." ሕጂ I am-ን እዛ ኣለኹን ሓደ እዩ ማለት እዩ። ሕጂ ኣለኹ፣ ኣለኹ ክትህሉ ከለኻ ኣብዚ ፕረዘንት ክትከውን ከለኻ። ኣነ መብዛሕትኡ ቪድዮታተይ ብብዝሒ በዚ እየ ድዛረብ፣ ግን ንእሽተይ ብፍልይ ዝበለ መንገዲ። ግን እዚ ኬድኩም ኣብቲ ባይብል ክትርእይዎ ፈትኑ በጃኻትኩም። ሽዑኡ ድሕን ሓሳብ ፍልይ ዝበለ ካብዚ ናተይ ኣለኩም፣ ብዘይ ጸርፊ ብምክብባር፣ ከምዚ ከምዚ እዩ ዝመስል ኣዝየ ቢልኩም ኣነ ካባኹም ክመሃር እኽእል እየ። ከነግፍዖ ከማን ንኽእል ኢና። ከመይ ጌርና ከዓኒ ኣብዚ ክንበጽሕ? ምኽንያቱ እዚ ንኹሉ ሰብ ማዕረ ፈጣሪ ዝሃበና እዩ። እዚ ከዓኒ ኣብ ውሽጥና ዘሎ ነገር እዩ። ይብል እዩ ፈጣሪ ምሽ ኣነ፣ ክርስቶስ ይብል እዩ ምሽ ወላ ኣነ ቀደም ነይረ እየ፣ ሕጂ ኸ ኣለኹ። ሶ ኩሉ ግዜ ሲ ንወለዶታት ኣብ ውሽጥና ነገር ኣለና ፈጣሪ ዝሃበና ማለት እዩ። ሕጂ ኣነ ክገልጻ ንእሽተይ ደልየ ዘለኹ እዚኣ "I am what I am." ኦኬ? "Tell them that I am." I am ማለት፣ ድሕን መጽሓፍቲ ኣንቢብኩም ናይዞም ነፍሶም ዝፈለጡ፣ ማለት ዝጸደቑ ማለት እዩ፣ ወይ ከዓኒ ናይዞም ብዙሕ ምስ ነፍሶም ድመራመሩ ጽቡቕ ገይሮም ነፍሶም ዝፈልጡ I am ፈጣሪ ኣብ ውሽጥና ዝሃበና ንኹሉ ሰብ እዩ ሂብዎ። ንኣስላማይ፣ ንክስታናይ፣ ንሓጺር፣ ንነዊሕ፣ ንጸሊም፣ ንጻዕዳ፣ ንብጫ፣ ንቀይሕ፣ ገለ ንኹሉ ፍጡር እዩ ሂብዎ። ሰብ ካብ እንስሳ ፍልይ ይብል እዩ። ፍልይ መበሊኡ ከዓኒ እዚኣ ነገር ድሕን በጺሕዋ ምስ ሰብ ኣብ ታሕቲ ጥራሕ ዘይበሎሲ ምስቲ ኮስሞ ክራኸብ ከም ዝኽእል። ኦኬ፣ ከምኡ ገይሩ እዩ ፈጣሪ ፈጢሩና። እዚ ከዓ ፍሉጥ እዩ ይበሃል ነይሩ እዩ። ሰባት ምስ ፈጣሪ ከምዚ ከምዚኦም ድዛረቡ ነይሮም። ኦኬ፣ ኣብዚ ደረጃ እዚ ድሕን በጺሕና ክንበጽሕ ክንዛረብ ክእለታት ኣሎ። እዚ ከዓ ዶኪመንትድ እዩ። ኦኬ፣ ሕጂ፣ ንኣብነት፣ እዚ ኣብዚ ክንበጽሕ ብዙሕ ጽሑፋት ኣሎ፣ ግን ድገልጸልና ሰብ የለን ብስርዓት ዝተረድኦ። እዚ ክበጽሕ ኮይኑ፣ ድሕን ክበጽሕ ኮይኑ ሰብ ንዓና ክገልጸልና ከዓኒ ኣትሊስት ነፍሱ ዝፈለጠ ክኸውን ኣለዎ። ምክንያቱ ሲ እዚ I am ኣብዚ እዚ ደረጃ እዚ ደረጃታት ኣሎ። ኣብዚ ደረጃ ዝበጽሐ ሰብ ጥራሕ እዩ ነዚ ፈሊጡ ኣብቲ ደረጃታት ምስ በጽሐ ንሰብ ከዓኒ ክምህር ዝኽእል። ምክንያቱ I am something. I am something ማለት ኣነ ገለ፣ ኣነ ሕጂ ንኣብነት ድሕን ኣነ ሃይማኖተይ ከምዚ እዩ፣ ናተይ ዓሌት ከምዚ እዩ፣ ናተይ ሕብረት ከምዚ እዩ፣ ኣነ ክንድዚ ገንዘብ ኣለኒ ድሕን ኢልና ብዙሕ ኣነ I am something፣ ኣነ ገለ ነገር እየ ኢልካ ትሓስቦ ስለ ዘለኻ ነዚ ክትፈልጦ ክርድኣካ ኣይክእልን እዩ፣ ክትምህር ከማን ኣይትኽእልን ኢኻ። ዋላ መራሒ ናይ ሃይማኖት ኮንካ ንሰብ ከተድሕን መገዲ ኣይትኽእልን ኢኻ፣ ኣይግባኣን እዩ ከማን። ምኽንያቱ እዚኦም ኩሎም ከምኡ ተዋፈሩ ነናቶም ኣጀንዳ ኣሎም ይብል እየ መጽሓፍ ቅዱስ፣ "You shall know them by their fruits" ማለት በቲ ናቶም ፍሩታ ክትፈልጦ፣ ፍሩትስ ክትፈልጦም ኢኻ፣ ካብቲ ናቶም ዘፍርይዎ ክትፈልጦ። ሓደ ሰብ ኣነ ናተይ ሃይማኖት ይበልጽ፣ ናተይ ኦርጋናይዜሽን ይበልጽ ድሕን ኢሉካ፣ እዚ ናቱ ፍሩቱ፣ ናቱ ፍሪኡ ጥዑይ ፍረ ኣይኮነን። ሰብ ክትርሕቕ ኣለካ ወይ ከተጣይቕ ኣለካ። ኣብ ውሽጢ ከለካ ክትወፅእ ድሕን ዘይከኣልካ፣ ክትወፅእ ድሕን ዘይከኣልካ ኣብ ውሽጢ ኮንካ ከተጣይቕ ክትክእል ኣለካ። ምክንያቱ ሰብ ኣብ ቤተክርስትያን ዝኸይድ ወይ ከዓ ንዝተኣኻኸብ ወይ ኣብ መስጊድ ዝኸይድ ወይ ኦርጋናይዜሽናት ዝሕወስ ንነፍሱ ንምፍላጥ ኢሉ እዩ እምበር ካልእ ኣይመስለንን። ስለዚ ንሕና ከዓኒ ናትና ከም ኢንዲቪጁዋሊስት ፈጣሪ ዝፈልጠና በበይንና፣ በበይንና ኢና ከዓኒ ንፈጣሪ ንቐርብ ክንፍረድ እዩ ዝበሃል። ስለዚ፣ እዚኣ ከዓኒ፣ ምስቲኦም ንኻልኦት ወይ ከኣ ከይጸልኡና ወይ ከየርሕቁና ኢልካ ምልስላፍ ወይ ከዓኒ ብሕልፊ ኣባና ናህና ካልቸር ጥዑማት ኢና፣ ንሰብ ክንጎድእ ኣይንደልን ኢና፣ እሲና ተሰኪፍና ነፍስና ቢልና ክንነብር ንገለ ንኽእል ኢና። እዚ ኣነ ድዛረበ ኣለኹ ደለኹ ፍልይ ዝበለ እዩ። እዚ ከዓኒ ኣብዚታት ንክንበፅሕ ኩሉ ሰብ ክበፅሕ ይኽእል እዩ። ነፍሱ ክፈልጥ ይኽእል እዩ። እቲ መሰጅ እኒሄለ ድሕን እሱ ከምኡ ኣይኮነን ድብል ከዓኒ ፅሓፉለይ፣ ኣነ እንደገና ክዛርቦ እኽእል እየ። ሕጂ ኦኬ፣ ሰባት ኣሎ ኣይደንቲፋይድ ብብዝሒ እዚ ገዛይ እንድዩ፣ እዚ ንብረተይ እንድዩ፣ እዚኣ መኪና እንድያ፣ እዚኦም ገለ፣ እዚኦም ሶ ማች ኣይደንቲፋይ ዝኾነ እዚኣቶም ከምዚኦም ዓይነት ሰባት ኦኬ፣ ገና ኣብቲ ደረጃ ኣይበፅሑን ዘለዉ። ኦኬ፣ ካልኣይ ከ ኣለዎ። እቲኦም ካልኣይ ከዓኒ I am nothing። ኦኬ፣ I am nothing። ዋላ ሓንቲ፣ ዋላ ሓንቲ ሒዝካ ኣብዚ ዓለም ኣይመፅኻን፣ ዋላ ሓንቲ ሒዝካ ኣይትኸይድን ኢኻ። እዚ ፋክት እዩ። ንክንደይ ዓመታት ግን ኣይርዳእናን እዩ። ኣነ በዚኣ ሲ ዝያዳ ክዛረብ ደልየ ኣለኹ። ምክንያቱ በዚኣ ምናልባት ንዓና ከተፍልጠና ኢለ ስለ ዝኣምን ብዝያዳ ኣብ ካልእ ቪድዮ ክዛረብ ክፍትን እየ። ሕጂ እዚ ኣዌር፣ እዚኣ I am nothing። ሕጂ ድሕን ኣዌር፣ ድሕን ምስትውዓል ኣለካ። ድሕን ምስትውዓል የብልካን፣ ምሽ ንሰባት ስተር ኢሎም ከለዉ ትፈልጦም እንዲ ትፈልጦም፣ ድሕን ምስትውዓል የብልካን ከለዉ ሰላም ከማን ኣይትብሎምን ኢኻ ትኸይድ። ምክንያቱ ምስትውዓል የብልካ። ድሕን ምስትውዓል ኣለካ ግን ሰላም ክስቶ ከመይ ኣለኻ፣ ሰላም ክስቶ ከመይ ኣለኻ፣ ከምኡ እንዳበልካ እዚ ምስትውዓል ኣለካ ማለት እዩ። ምስትውዓል የለን ግን ትፈትዎም ሰባት ረጊፅካ ክትከይድ ትኽእል ኢኻ። ሕጂ እዚኦም ከዓኒ ኮንቸስ ይበሃሉ። ኮንቸስ ማለት ሕጂ ንኣብነት ነፍሶም ዝፈልጡ፣ ኣራውንዶም ዝፈልጡ፣ እንታይ ኣሎ ኩነታቶም ዝፈልጡ። ሕጂ ንኣብነት ድሕን በቲ ሰብ ፅቡቕ ኣሎ፣ ምስኡ ፅቡቕ ክትከውን፣ ድሕን ምስቲ ሕማቕ ሰብ ኣሎ፣ ምስኡ ማለትሲ ከተለሊ ክትክእል ኣለካ። ምሽ በዚ ሰብ ንኣብነት ፅቡቕ የለን፣ በዚ ስኻ ክትብል ደስ ኣይብልን እዩ። ምክንያቱ ኮንቸስ የለኻን ማለት እዩ። ድሕን ሕጂ ኮንቸስ ድሕን ኮንካ ግን መን ኣበይ ኣሎ፣ እንታይ መን እንታይ ይገብር ኣሎ ኣብ ርእሲኡ ከማን፣ ዋላ እቲ ንዓኻ በዚ መንገዲ እዚ ንዓናይ ዝብለካ ዘሎ ወይ ንዓናይ ዝብለክ ዘሎ ኮንቸስ ድሕን ኮንኪ ይርዳእኪ። ኣበይ ከይድ ኣለኹ ኣነ፣ መን ጓል መን እየ፣ ኣበይ እንታይ ይገብር ኣለኹ? እዚ ኣብ ትጥይቅ፣ ትጣየቅ፣ ትሓትት፣ እቲ ነብስኻ ንኽትፈልጥ ኣብዚ ደረጃ እዚ ንኽትበፅሕ ይሕግዘካ ማለት እዩ። እቲ ሳልሳይ ከዓኒ ትራንስፎርሜሽን እዩ ዝበሃል። ትራንስፈርም ክትገብሮ ነብስኻ። ሕጂ እንታይ ይብሉ? ከምዚ ኒውቦርን ይብልዎ። ሕጂ ጥቀሙሉ ብዙሓት። ሓድሽ ክትውለድ ድሕን ኮንካ ኣብ ካልኣይ ናይ እዚኣ መቐፀልታ ብኡ ከዛረበ። ግን እዚ ናይ ቦዲ፣ እዚ ገዛ እዩ፣ እዚ ንብረተይ ገለ መልታት ካብዚ ዓለም እዚ ወፂኻ እንታይ ኣሎ ኣከባቢኻ እታ ካልኣይቲ ስቴጅ ፈሊጥካ ኣብቲ ሳልሳይ ከም ሓድሽ ትፍጠር ማለት እዩ። ኦኬ፣ ሕጂ እዚ ድሕግዘካ ንዓይንኻ ንምኽፋት ይብልዎ። ግን እዚ ምስጢር ኣሎ፣ ጥራሕ ኣንፈቱ ስሒት እዩ እምበር፣ ነዚ ነቶም ናይ ብሓቂ ቤተክርስትያን ከየቲ ወይ ከዓኒ መስጊድ ከየቲ ትበሃሉ፣ እዚ ከተጣይቀሉ 100% ኣብ ናይ እስልምና ክህሉ እዩ፣ ናይ ግድን፣ ናይ ግድን ክህሉ እዩ። እዚ know thyself ይብልዎ ብእንግሊዝ። ኦኬ፣ I am። እዚ I am very powerful እያ። በትግርኛ ከዓ ኣለኹ፣ ኣለኹ፣ ፕረዘንት ኣለኹ ማለት ኣብዚ ኣለኹ ማለት እዩ። ኣለኹ ኣብ ትማሊ የለኹን፣ ኣብ ፅባሕ የለኹን፣ ኣብ ሎሚ ኣለኹ። ኣለኹ ማለት in the here and now። ሚኒንግ ኮንቸስ፣ ኮንቸስ ሰልፍ ኣዌር፣ ኣብዚ ኣለኹ። ኮንቸስ ማለት ምስትውዓል፣ ከምዚ ሰላም ትብል ሰብ ወሲድካ ረጊፅካ ኣይትሓልፍ። ድሕን ምስትውዓል ኣለካ። ሕጂ እዚ ኣለኹ ኣነ ከነስተውዕለሉ ክንሰርሓሉን ኣብ መፅሓፍ ቅዱስና ኣለና። ኣም ሹር ኣብ ቁርኣንና 100% ኣሎ። ጥራሕ እቲ ፕሮብሌም፣ እቲ ሽግራት ኮይኑ ዘሎ እቲ ኣንፈቱ ምስሓት ስለ ዘሎ እዩ። ሕጂ እዚ ኣለኹ፣ እዚ I am ዝበሃል ኣብ ነናብኡ ንኽትበፅሕ እዚ ናይ ኣለኹ I am ከመይ ጌርካ ትበፅሕ? ኣነ እዚ እሞ ከርእየኩም እየ። እዚአን ወዲአየን እንደ እዚ ኣብዚኣ ክገብራ እየ፣ ክትርእይዋ ተስፋ ይገብር። ብዛዕባ ክራይስት ኮንሽስነስ እዩ። እዚ I am፣ እዚ ክራይስት ኮንሽስነስ እዩ። እዚ ናትካ ኣእምሮኻ፣ ሓሳብካ ኣጥፊእካ፣ ኣንዲድካ፣ ኣጥፊእካ፣ ፅሩይ ጌርካ ሙሉእ ክትኮን፣ እንደገና ሓድሽ ክትውለድ፣ ዋላ ኒውቦርን ድዩ፣ ሓድሽ ክትውለድ፣ ሓድሽ ሰብ ክትኮን። ምክንያቱ እቲ ሓሳብ፣ ናይ ሓሳብ ትነብረሉ ጠፊኡ፣ ብኮንሽስ፣ በዚ I am ኣለኹ፣ ብ I am ወይ ብኣለኹ ፕረዘንት ኮንካ ክትነብር ማለት እዩ። እዚ ከመይ ገይሩ ክሕግዘካ? ሕጂ ንኣብነት ክራይስት ኮንሽስነስ ዝብሎ፣ ክራይስት ኮንሽስነስ ሕጂ ንኣብነት ክርስቶስ እንበል ኣብ 33 ዕድሚኡ እዩ መይቱ። ኦኬ፣ እዚ 33 እዚ ናይ ሕቆና፣ ኦኬ፣ እዚ ናይ ሕቆን ኣዕፅምቲ 33 እዩ ደሎ፣ 33 እዩ። ኣብ 33 ምስ በፃሕካ ኣብቲ ናይ ሳልሳይ ዓይንኻ ኣብኡ ሊኩድ ፈሳሲ ነገር ኣሎ። እቲ ፈሳሲ ነገር፣ እቲ ናትና ኤነርጂ ኣብ ናይ ቻካራስ፣ ክዛረብ እየ። ምናልባት ተዛሪበ ከማን እህሉ እየ። ድሕን ብስነ ስርዓት እቲ ናትና ሓይሊ ኤነርጂ ኣፂናዮ። ኦኬ፣ ኣብዚና ምስ በፅሐ ነቲ እንታይ ይበሃል ይኸፍተልና ፈሳሲ ነገር። ኩሉ ሰብ ምስ ናቱ ፈሳሲ ነገር እዩ ዝውለድ። ኦኬ፣ ብዙሕ ነገራት እዮም ዝጥቀምሉ፣ ግን ኩሉ ሰብ ፈጣሪ ዝሃቦ ኣሎ። እዛ ድሕን ፈሲሳ ነቲ የንድዶ፣ ነቲ ኩሉ ነገራት ኣብ ንሕና ደሎ ይፈስስ ምስ ወፀ ኣፅርዩ እቲ ኣዌርነስ፣ እቲ ኮኔክት ምስቲ ኣብታ ሳልሰይቲ ድበልናያ እስኻን እቲ ቀላሚጦስ ዋላ ደገ ህዝቢ ዋላ ጸሊም ሰብኣይ ዋላ ጻዕዳ ሰበይቲ ዋላ ጻዕዳ ሰብኣይ ዋላ ጸሊም ዋላ ሓጺር ዋላ ክፉእ ዋላ ጽቡቕ ሓደ ኮይኑ ዝስምዓካ ኣብዚ ምስ በጻሕካ ማለት እዩ። ሕጂ እዚ ኣብዚ ናይ ክራይስት ኮንሽስነስ ብዙሕ እዩ። እዚ ሞተፈር ክኸውን ይኽእል እዩ፣ ሪል ክኸውን ይኽእል እዩ። ኣነ ኣይነበርኩን፣ ግን፣ ኩሉ ቴሪ፣ እዚ ኣነ ዝዛረቦ ዘለኹ ቴሪ እዩ። ግን ፋክት፣ እዚ ኣይ ኤም ትበጽሖ ኢኻ። ብዙሓት ዝበጽሑ ኣለዉ። እዚ ንዓይ ፋክት እዩ። እቲ ካልእ ኩሉ ግን ቴሪ ክኸውን ይኽእል እዩ። ዋላ እዚ ናተይ ከማን ቴሪ፣ ግን ካብዚ እንታይ ንምሃር እዩ? ብዝኾነ ሕጂ እዚ ናይ ክራይስት ናይ እንታይ ይበሃል? 33 ዕድሚኡ ዝሞተ ሞት ማለት ሕጂ ንኣብነት፣ ኦኬ፣ እቲ ሓሳብካ ምስ ቀተልካዮ እዩ። እቲ ሓሳብካ፣ እቲ ማይንድኻ ምስ ቀተልካዮ ሽዑ ሓድሽ ሰብ ትውለድ ማለት እዩ። ይሬዝ፣ ትትንስእ ማለት እዩ። ኦኬ፣ እዚ እዩ ናተይ ኣንደርስታንዲንግ ከምዚ ይመስል። ሕጂ ንኣብነት፣ እቲ ዝተሰቀለ እቲ ክትቀትሎ ከለኻ ነቲ ሓንጎልካ ኢልና ምሽ? ኦኬ፣ እቲ ሪቫይቪንግ ከዓኒ፣ ሪኣዋክን እንደገና፣ እቲ እንደገና ሪዘሬክሽን ድብሎ ምትሳእ፣ እንደገና ክትስእ ከለኻ ከዓኒ ምስ ተባራበርካ ከም ሓድሽ ሰብ ኮንካ ማለት እዩ። እቲ ኩሉ ሓሳብ፣ እቲ ኩሉ ንክንደይ ካብ ጥንቲ ካብ ዓለም፣ ዝተፈጠረትሉ ኣብቲ ኣንኮንሽስ ሓንጎልካ ሒዝካዮ ድመጻኻ ዝተመልአ ንክንደይ ዓመታት ካብ ወለዶ ካብ ወለዶ ጠጠው ከተብሎ ከለኻ ቀሊል ነገር ኣይኮነን። እዚ ዓቢ ነገር እዩ። ብክርስቶስ ዝተነገረ፣ ክርስቶስ ናይ 2000 ዓመት እዩ። ሰብ ናይ ጥንቲ ናይ ቢልዮናት ዓመት እዩ። እቲ ሓንጎል፣ እቲ ፈሳሲ፣ እቲ ኣንኮንሽስ ኣነ ተዛሪበሉ ኣለኹ። ኣብቶም ናይ ሓንጎላት፣ ኣብቲ ናይ ኣንኮንሽስ ዝብሉ እሱ እቲ ሓንጎል ናይ ቀደም እዩ። ናይ ጥንቲ፣ ናይ ጥንቲ፣ ናይ ጥንቲ። ሕጂ ምሳኻ ይውለድ፣ እንደገና ይውለድ፣ የተመሓላልፈሉ፣ ንውላድካ ተመሓላልፈሉ። ነዚ ጠጠው ዘብልዎ ሰባት ኣለዉ። ጠጠው ይበሃል፣ ይከኣል እዩ። ሕጂ እዚ ኸዓ እንታይ ይበሃል? ሪዘሬክሽን። ኦኬ፣ እዚ ኸዓ ሪቫይቪንግ፣ ሪኣዌክን፣ እንደገና ምብርባር። ኦኬ፣ ካብቲ ኣብ ሕሉፍን ኣብ ቅድሚትን ኣብ ዘይኮነ ብሓንጎልካ ትነብር፣ ኣብዚ ትነብር ማለት እዩ። ኦኬ፣ ሕጂ ኣብዚ ሰዓት እቲ እታ ሳልሰይቲ ከዓኒ፣ ኦኬ፣ ትራንስፎርሜሽን ማለት ከም ብስርዓት ትቅየር ማለት እዩ። ኩሉ ነፍስኻ እዩ ዝቕየር። ኣተሓሳስባኻ ቅየር፣ ኣካይዳኻ ቅየር፣ ትርኢትካ ደሎ ምስቲ ዓለም ቅየር። ከምዚ ዝበልክዎ፣ ምስቲ ሓደ ምዃንካ፣ ምስቶም ኣግራባትን ምስቲ ወሓይዝ ማያትን ምስ ዝኾነ ፍጡር ሰብን እንስሳትን ምስ ኩሉ ሓደ ትኸውን ማለት እዩ። ሓደ ድሕን ኮንካ ምስ ፈጣሪኻ ብቀሊሉ ክትራኸብ፣ መን ምዃንካ ንስኻ ትፈልጥ፣ እቲ ካልእ መን ምዃን ኣበይ ስቴጅ ከም ዘለኻ ትፈልጥ ማለት እዩ። እዚ ኸ ብጣዕሚ ኢምፖርታንት ማለት እዩ፣ ክንሰርሓሉ ዘለና። ኦኬ፣ ሶ፣ Jesus was sacrificed ኣብ 33 ዕድሚኡ እዩ ድብልዎ። እቲ ስፓይናል ኮርድ እዩ፣ ኣነ ዝብሎ። ሕጂ ብዙሕ ነጋቲቭ ክንሓስብ የብልናን። ምኽንያቱ ሰብ ዝያዳ ካብ 2000 ዓመት ዝገበረ እዩ። እዚ ብዙሕ ነገራት ታሪኻት ዘለና ስቶሪ ክኸውን ይኽእል። ኣነ ኣይነበርኩን ስለ ዝኾንኩ፣ ግን፣ ንነብስኻ ዝስምዓካ ነገራት ምሽ ኣሎ። ከመይ ገይሩ እዩ እዚ ኣነ ከምዚ ዝስምዓኒ? ኣነ ብዛ ከምዚ ነቢራ ኣይፈልጥን። ኣነ ከመይ ገይረ ፈልጦ? ስለዚ ብዙሕ መጽናዕትታት ከዓ ኣብ ርእሲኡ ኣሎ። ብዙሕ ነገራት ሒዝና ከም ንመጽእ ክንውለድ ከለና፣ ከምቲ ንፋሚሊና ንመስል፣ ከምኡ ከዓ ሕማሞም፣ ከምኡ ከዓ ኢንፎርሜሽን፣ ከምኡ ከዓ ቃንዝኦም፣ ከምኡ ከዓ ብዙሕ ነገራት ሒዝና ኢና ንመጽእ። ሕጂ እዚ ኩሉ እዚ ጠጠው ከተብሎ ከለኻ እዚ ናይ ክራይስት፣ እንታይ እዩ ዝበሃል፣ ዝመሃረና ዓቢ ጊፍት ዝሃበና እዩ። እዚ ድሕን ተጸኒዑ ፕሮፓ፣ ድሕን ኣብቲ ናይ ቀዳማይ ክስታይ ድየ ኣለኻ፣ ኣብቲ ናይ I am something፣ ኣነ ክርስትያን እየ፣ እዚ ናይ ጂዘስ ንዓይ ከምዚ እዩ ገለ መልታት ክትብል የብልካን። ኦኬ፣ ኩሉ ከተጣይቐሉ ክትክእል ኣለካ። እንታይ እዩ እዚ ድብለኒ ደሎ? እንታይ እዩ ምሂሩኒ ንዓይ ጂዘስ? ወይ ከዓኒ ካልኦት እቶም ናይ ሃይማኖት መማህራን ከም በዓል ነቢይ መሓመድ፣ ኦኬ፣ እንታይ እዮም ምሂሮምና? እንታይ እዮም ኣመሓላሊፎምልና? ምሽ ኣነ ናይ መሓመድ እየ፣ ኣነ ከምዚ እየ። ኖ፣ ኖ፣ ኖ። እንታይ እዩ ምሂሩና? እንታይ እዩ ገዲፉ? እንታይ እዩ እዚ ክንምሃር ዘለና ንሕና? ኦኬ፣ ምኽንያቱ ኩሎም እቶም ብፁዓን ክመፁ ከለዉ ደድሕሪኦም ሃደንቲ ኣለዎም። ምኽንያቱ ካልኦት ዝጥቀሙ ኣለዉ፣ ንሕና መን ምዃንና ንኸይንፈልጥ። ኣነ ንምንታይ እዚ ኣምፅኤዮ ኣለኹ? መኣታን ክንጥቀም፣ መኣታን ክንመሃር። ጽሑፍ እዩ፣ ካብ ጅባይ ደውፅእ ከሎ እዚ ጽሑፍ እዩ ምስቲ ደሎን ምስቲ ኤክስፔሪንስን ዘለኒ እየ ኣጋጢመ። ብዝያዳ ድሕራይ መዓልቲ ጽቡቕ ጌርና ክንብለሉ ኢና። ግን ንስኹም ከማን ንእሽተይ ክስታይ ክትገብሩ ደሊኹም ኣለኹም፣ ንእሽተይ ሪሰርች ክትገብሩ። ንኣብነት ሕጂ እቶም ንፈልጥ ኢና ሃይማኖታዊ ኢና ትብሉ፣ እዚኣ ነዚኣ ትርጉማ ጸሓፉለይ። ኦኬ፣ ኣነ ከዓኒ፣ ኤክስኪዝ ሚ፣ ትመስለኒ ከምኡ ጌርና ንመሃር ኣብ ደለና እዩ ማለት እዩ። ግን ብቅንዕናን ብፍቕርን ብሓልዮትን ክረአ ኣሎ። ምኽንያቱ ኣነ እዚኣ ግዜ እዚኣ ድህበኩም ደለኹ። ኦኬ፣ ምኽንያቱ እቲ ኣነ ዝፈልጦ ድመስለንን ጽቡቕ ገይሩ ድስምዓንን ከመሓላልፎ፣ ንስኻትኩም ከዓኒ ከምኡ እቲ ድስምዓኩም፣ ግን ብሓቂ፣ ካብ ሓሳብ ዘይኮነ፣ ከም ንሕና ኤርትራውያን ብልቢ፣ ኩሉ ግዜ ኣነ ዝብሎ ብልቢ ንሰርሕ ሰባት ኢና። ኦኬ፣ ካብ ልቢ፣ ከመይ ይስምዓኩም? ኣብ እንታይ ከም ስምዓኩም ኣሎ እዚ ኣነ ድዛረቦ ደለኹ? ኣብ ናይቲ ቀዳመይቲ ድያ ኢጎ፣ ኣነ ናይዚ ሃይማኖት፣ ኣነ ናይዚ ዓዲ፣ ኣነ ናይዚ ድዩ? ወይ ከዓኒ እንታይ እያ ትብል ደላ? እዚ እሞ ኣነ እዚ ነብሲ ኣለኒ፣ ንምንታይ ደይፍትኖ ሰሪሐሲ? ንምንታይ ኣነ ነብሰይ ፈሊጠሲ ሙሉእ ሰብ ኮይነ ደይነብር? ጽሑፍ ኣለና፣ መዓት ጽሑፋት ከም ዘሎ። እዚ ብዛዕባ I am ብዙሕ ጽሑፋት ኣሎ፣ ብዙሕ ጽሑፋት ኣሎ። ንዕኤ ክብል ዝደሊ፣ ካልእ ዋላ ሓንቲ ድብሎ ነገራት የብለይን። ከም ዝድበልኮ የቐንየለይ ክብለኩም ዝደሊ፣ ፕሊዝ ኣይትሕመቑ ሸር ክትገብርዎ። ኮመንት ከዓኒ ዘለኩም ሕቶታት፣ ኣነ ፐርሰናል ሕቶታት ኣሎ ብሰባት ብዙሕ ደስ ኣይብለንን እዩ፣ ግን ሓንጎልና ከብልሓና እዩ ድብሎ ከምዚ ዓይነት እዩ ኢለ ስለ ዝኣምን እንደገና ካልእ ከምጽእ። የቐንየለይ ኣዚብ። ባይ ባይ፣ ቻው።